ናይ ሎማዓንቲ ኣጋይሽና ድማ ኣዝዮም ክቡራት በሃራት ሓርበኛታት ስነ ጥበበኛታት ኢና ኣምፂናልኩም ዘለና። በብውልቂ እንድሕር ተጠሚሩ እዩ ሓይልና እምበር፣ እንድሕር ፋሕፋሕ ኢልና ክንዲ ብርሃነ ሃብተጽዮን ወዲ ኣኸዛ ኣበርኪትና ኢና ክንብል ኣይንኽእልን ኢና። ኣብ ዝተፈላለየ ኣጋጣምታት ኣነ ንዓማ ቅድሚ ምዚ ምምጻና ግን ኣነ እዞም ብጾተይ ቀደም እውን ባዕለይ እየ ዘላልዮም ነይረ። ካብ ሓዲኦም ኣላልዩና ዝፈልጥ የለን። መጀመርያ ብወዲ ሩፍ ምጀመርኩ ነይረ። እቲ ዝገደመ ካባና ግን ክፍለማርያም መብራህቱ F5 እዩ። እቲ ዕድመ ብጎበዝ እየ ኣርኪበሉ። ክንዲ ካልኣ ክኸውን በጽሐ። ድሮ ግን ሓደ እግሪ ተሓምሺሹስ ከምቲ ቀደም ካብ ሩባ ናብ ሩባ ዝዘሎ ዝነበረ ክዘልል ኣይጸንሓንን። ደልዓስ እንዳበለ ግን ገድሊ ከየቋረጸ ጸኒሕኒ። ኣሕመድ ድሩፍ ካብቶም ናይ መጀመርያ ተጋደልቲ ብዳውየት። ወዲ ሩፍ ሕጂ ከምዚ ክትሪኦ ከለኻ ከምዚ ካብ ተሰነይ ሕውስ ኢሉ ዝመጻና እዩ ዝመስል። ሓመድ ድሩፍ እዚ ኩሉ መመላኽዒ ነቲ ብሄር ዝውክል። ዓራርብ ሽዑ ናብ ወጀባ እየ ዝመጽእ። ወጀባ ኸኣ ኣብ ዓራርብ እዚ ኩሉ እግረይ ተሃሪመ ከለኹ ቃንዛ ኣለኒ፣ ብርቱዕ ቃንዛ። ኣይወጸን ነይሩ እቲ ስኮጆ። ሕጂ ተጋዳላይ ጣብሩኽ እዩ። መቸም ከም ተጋዳላይ ኣበይ ክርከብ እንደ ጻዕዳ ፈርጊ ተጎምጒሙ፣ ንዘራእቱ ዝኾለለ ሰጋር በቕሊ ተወጢሑ፣ ጻዕዳ ፈርጉ ተጎምጊሙ ኣብ ደጎሉ ኮፍ ዝበለ፣ ሰጋር በቕሊ ተወጢሑ ንዘራእቱ ዝኾለለ፣ እዚ ግዜ ዝመቆሮ ኣሰይ ኢሉ ዝተቐበሎ መን ኣሎ? ስመይ ተዓደሎ። ጋኑ ብዘይሕለል ወኒ እንዳተላዕሉ፣ ኣብ ጉንበት ማይ ኣጣል ዝገጠሙ፣ ኣብ ደጎሉ ጉራዕ ዝገጠሙ፣ ኣብ ናኹራ ብማሕዩር ዝሃጠሙ፣ ወኒ ቦታት ጓና ከይኮርዓሉ፣ ጅግንነቶም ውረስ ኣቕርበሉ። ጎበዛይ። ፋሪስ ደሽነሽ ዓቢ ባናዋለ፣ ግኖለ እንታቱ ሕያይ ባለ፣ ህዳን ወሰብኩ ልልተለ። ኩሉ ግዜ ንብረት ክንድታ ዋጋ ዝሃብካላ እያ ተገልግለካ። እዚ ደርፍታት እዚ ኸኣ ሰዓት 6 ተሲእኻ ልምምድ። ነታ መደብሲ ሰለስተ ግዜ ንደግማ። ድሕሪ 2 ዓመት ብርቱዕ መውጋእቲ እዩ ነይርኒ። ድሕሪ 2 ዓመት እየ ምስ መጻኹ ጠዋሊ ቀጥታ ናብ ባህሊ እየ ተሳሒበ። ኩልና ንፈልጦ ኢና። ዘመደይ ወዲ ሓወቦይ፣ ሓውኻ እንዳረኣኻዮ ሲ እዋይ። ሰላም ክትብሎስ ከይርእዩኻ ከማን። ንዓሲ ሓትነይ እንድያ። ዋዕ፣ ሓትነኻ? እወ። እሞ ኣዝማድ ኢና። ዋይ፣ ብገዛ ቤተሰብ ኢና፣ ዝሓዝኩ ዝሓመድ። ኣሊልናስ፣ መን ሽምኪ ኢልያስ ኣምለሰት ኢላትኒ። ውይ፣ ኣምለሰት። ሽም ክንቅይረልኪ በጃኺ ገለ ብላ። ዋ፣ ፍጹም፣ ኣነ ሽመይ ኣይትቕይሩለይን ኢኹም። እሞ እዚኣስ ኣምለሰትሲ፣ ዋ፣ በጃኺ ኢለኪ። ኣምለሰት ኢልካ ኸ ሽም ኣሎ ድዩ በጃ ክለ ክለ ግደ። እስኻ ኸ F5 ኢኻ ትበሃል፣ F5 እየ ዝበሃል። ዋ፣ ሽምካ ኸ መን እያ ትብለኒ? ዋ፣ ሽመይ ደኣ ሕጂ ክዋረድ እየ። ክፍለ ማርያም ተልካዮስ? ኣታ ዝገደደ እዩ። ትዝክርዮ ዶ? እግርና ናብ ታሕቲ፣ ትርኣስና ናብ ጋሮ፣ ብጭልምልም ላምባ ዕላል እንዕልሎ፣ ማዕዶ ማዕዶ ኾንካ ሎሚ ካልእ ትዘክሮ። ኣነ ዝኹሉ ውግኣት ስጋብታ ዕለት ትውዳእ፣ ወርሒ 2 ዕለት 1 ሻሻይ ወራር ተወዲኡ ተባሂሉ፣ ተወዲኡ ተባሂሉ ብድምፂ ሓፋሽ ማለት እዩ። ዕለት 2 ኣነ ተሃሪመ ማለት እዩ። ዕለት 3 ከዓ ተወዲኡ። ኣነ ዓራርብ ኣለኹ ማለት እዩ። ሽዑ ኣልዒሎም ወሲዶም። ናይ መወዳእታ ጥይት። ፍሽኽ ከይበለት ድቃስ የለን። እንተ ትሕጎስ ታይ ምመሰለት? ንጽበ ኣለና በቃ። ሲ እወ። እታ ነጻነት እያ ማለት እዩ። ሃብቶምን ኣለት ኣኻኺባቶም እፎይ ከይበለት እንታዋይ ክብሕታ ቤናይ ድፍረት እንተ ትሕጎስ ታይ ምመሰለት? ኣይጠፍእን እዩ። እዚ ስርዓት ደርጊ እዚ ኣብ ዝባን ህዝብና እንከሎ ከኣኒ ህይወትን ትንፋስን የለን። እወ። ሕጂ ብታንኪ ወጽባሕ ንጎ ከኣ ሓዊ ከንድዶ እዩ ነዚ ህዝቢ። ከምታ እጃመይ ግደኻ፣ እታ ደልሕልፌኻ፣ ዝወፈርኩ ንበረኻ፣ ተወደኩ ምእንታኻ። ማእከል ዓዲ ተቐማጣይ፣ ኩሉ ዛሕዛሕና ኣነ። ታንክታት ክጭፍለቕሲ እንታይ ኮን እዩ ዝበደለ ህዝብና? ስመይ ንዓኻ። ከምዛ ክላሽነይ እንተትኾንለይ፣ እንዳወልወልኩ ክሕደስ ኣእምሮይ፣ ትርግታ ይውስኽ ንዓኺ ክዝክር፣ ተላጋቢ ኮይነ ካብ ነብሰይ ኣይስገር። ናይዚ መድሃኒት ግን ኩሉ ድሕሪ ሃገር። 40 ዓመት ድሕሪት ተመሊስና፣ እቲ ዝወግሕ ዘይመስል ዝነበረ ኣብ ከምዚ ዝኣመሰለ ህይወት ኮይና ነዕልለሉ ኣለና። እቲ ገጽ ሽዑ ኣበይ መጽእ? ጨጉሪ ምስ ተኸድነዩ ካባ፣ እንታይ እቲ ጭማራን ገለን ነይሩ። ኣነ ወዲ ኣቦታቱ ዘይዝረግ ሓሞቱ ከሎ ብህይወቱ ዘየድፍራ ንቤቱ ቱታ። ጎበዛይ ኣንታ ጎበዝ ወዲ ዘየሕዋትካ ይብልካን ኣባዲ ዓይኒ መርፍእ ፈሊኻ ጨማቲ ፈጣን ጎበዝ ከብድኻ ዘይንቕነቕ። ሰላም ዘይትምኖ ናጽነት ፈለግያ ናይ ሰላም መሰረት ፈላሚት ናይ ኩሉ ናይ ስራሕ ኣብነት። ኣብ ናይ ሎማዓንቲ ኣጋይሽና ድማ ኣዝዮም ክቡራት በሃራት ሓርበኛታት ስነ ጥበበኛታት ኢና ኣምፂናልኩም ዘለና። ናጽነት የኽብረት፣ ናጽነት፣ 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 ናጽነት የኽብረት።